ወቕቲ ክራማት ከም ምዃኑ መጠን ኣብ ኩሉ ኩርናዓት ዓለምና ዝርከቡ ኤርትራውያን ዓመታዊ ንጥፈታቶም ዝኾነ ፌስቲቫሎም ኣብ ምጽንባል እዮም ዝርከቡ። ነበርቲ ሃገራት ስካንዲኔቭያን እውን ንኣርባዕተ መዓልቲ ከካይድዎ ዝቐነዩ ፌስቲቫሎም ሰንበት 31 ሓምለ ብዓቢ ወግዒ ዛዚሞም ኣለዉ። ንኹሉ መዳያዊ ንጥፈታት እቲ ፌስቲቫል ብዝምልከት ኣባልና ገረመስቀል ገረዝግሄር ምስ ተሳተፍቲ ናይቲ ፌስቲቫል ዝገበሮ ናይ ቴሌፎን ቃለ መሕትት ኣስዒብና ከነቕርበልኩም ኢና። ሰናይ ምክትታል። ዝኸበርኩም ሰማዕትና፣ ዓመታዊ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ንያትና ናጻ ሕርያና ብዝብል ቴማ ብ28 ሓምለ ኣብ ከተማ ስቶክሆልም ብልዑል ማዕርግ ይካየድ ምህላው ኣብ ዘቕረብኩልኩም ጸብጻብ ገሊጸ ነይረ። ከመይ ተዛዚሙ? ሰባት ዓዲመ ስለ ዘለኹ ምስኦም ሓጺር ርክብ ከካይድ ብዛዕባ እቲ ፈስቲቫልን ትሕዝትኡን ዝነበረ ሃዋሁን ብፍላይ ከኣ እዚ ናይ መዛዘሚ። ሄሎ። መርሓባ፣ ሃሎ፣ መርሓባ። ዑስማን ጉላይ ይበሃል ካብ ሽወደን። ዑስማን ጉላይ ካብ ሽወደን፣ ከመይ ትኸውን? ብጣዕሚ ጽቡቕ። ብወገንኩም ከመይ ኣለኹም? ክራማት ከመይ ኣሎ? ክራማት ከምዚ ትከታተሎ ዘለኻ ኣዝዩ ሰናይ እዩ ዘሎ። ብጣዕሚ ጽቡቕ ኣሎ። ሓረስታይና እንካን ሃባን እዩ ዘሎ። ሕጂ እዋን ዘራእቲ እዩ፣ ደበናን ዝናብን እዩ። ስለዚ ኣዝዩ ጽቡቕ እዩ ዘሎ። ዑስማን፣ ለቀነ እዚ ኣርባዕተ መዓልትታት ኣብዚ ፈስቲቫል እንዲኹም ቀኒኹም፣ ፈስቲቫልኩም ፈስቲቫል ሃገራት ስካንዲኔቭያ። እወ፣ እወ። ኣዝዩ ምዕሩግ ነይሩ ዝብል ሓበሬታ እዩ ዘለኒ። እስኪ ሓፈሻዊ ካብ መኽፈቲ ጀሚሩ ክሳብ እዚ ሕጂ ዘሎ ኩነታት ግለጸለይ ዑስማን። ሓራይ። ፌስቲቫል ኤርትራ ሃገራት ስካንዲናቭያ ኣብ ስቶክሆልም ዝካየድ ሎም ዘበን ንመበል 24 ዓመቱ እዩ ዝኸይድ ዘሎ። እወ። ናይ ሎም ዘበን ፌስቲቫል ግን እቲ ዝያዳ ዝመቀረን ዝዓበየን ዝሰፍሐን ዝማዕበለን ከም ዝኾነ እንተበልኩስ ምግናን ኣይኮነን። እወ። ስለምንታይ እንተበልካኒ፣ ሓደ እቲ ኣብ ካልኦት ሃገራት ኣውሮፓ እውን ይካየድ እንድዩ ፌስቲቫል፣ ብቶም ናይቲ ኣብቲ ሃገር ዘለዉ ስነ ጥበባውያን እንዳተኻየደ ከሎ፣ ናይ ሽወደን ግን ብፍሉይ ብቐጥታ ካብ ኤርትራ ዝመጸት ባንድ እወ። ኣማዕሪጋቶ ከም ዘላ እየ ክነግር ደሊ። ብተወሳኺ ካብ ጀርመን ዝመጹ ተዋስኦ ዝገብሩ ናይ ድራማ ጉጅለ ናይ በዓል ማዕበል መጺኣ ኣላ። ብዝያዳ ከኣኒ ሎም ዘበን ሓንቲ ዝያዳ ተወሳኺት ዝመጸት ከኣኒ ዝያዳ ናይ ኣወል ስዒድን ናይ ዘርአሰናይን ምሕዋሶም ኣብዚ ፌስቲቫልና እወ። ንብምሉኡ ኣብ ኤውሮፓ ዘሎ ሰብ ስሒቡስ እታ ቦታ እግርኻ ምውዳቕ ትስእነላ እንተበልኩኻስ ምግናን ኣይኮነን። ኣዝያ ዕልቕልቕ ኢላ፣ ኣዝዩ ብዙሕ ሰብ ከም ዘሎ፣ ሕጉስ ሰብ ከም ዘሎ፣ ዕዉት ፌስቲቫል ከም ዝኾነ ክገልጽ ደስ ምበለኒ። እወ። ሕጂ ብሓሙስ እዩ ተጀሚሩ፣ ብጽቡቕ ተኸፊቱ፣ ብዓርቢ መዓልቲ ብኣምባሳደር ማሕሙድ ዓሊ ሕሩይ ዝተኻየደ፣ ካብ ሃገር ናይ ዝመጹ ኣመሓደርቲ ዞባታት ብማሕሙድ ሕሩይ ዝተኻየደ እወ። ሃገራዊ ሰሚናር ተገይሩ። ድሕሪኡ እውን ክቡር ኣምባሳደር ዓብደላ ሙሳ ውስኽ ኣቢሉ ነቲ ህዝቢ ብጣቕዒት፣ ጣቕዒት ንጣቕዒት ከም ዝኸውን ብዝገበረ ውዕውዕ ዝኾነ፣ ኣብ መወዳእታ ከኣኒ ኣቶ ወልደኣብ ከኣኒ ወሲኹሉ። ሕጂ ኣዝዩ ምዕሩግ ሰሚናር፣ ዘዕግብ ሰሚናር ድሕሪ ምንባሩ፣ ናይ ኣወል ስዒድ ሓዳሽ ዝመጸት ግጥሚ ተነጊራ ሰሚዕና። ድሕሪኡ እውን እታ ድራማ ካብ ጀርመን ዝመጹ ብጾት ናቶም ጽቡቕ ከይዳ። ምሉእ ምሸት ብክልተ ባንድ፣ ሓንቲ ባንድ ካብዞም ኣብ ሽወደንን ኣብ ወጻኢ ዘለዉ፣ ሓንቲ ከኣኒ ባንድ ካብ ኤርትራ ዝመጸት፣ ኣብ ክልተ ኣዳራሻት ዓበይቲ ዓበይቲ ዝኾኑ፣ ብፍላይ እታ ኣብ ደገ ኣብ ጎልጎል ዝተገብረት፣ ብኣሽሓት ዝቑጸር ሰብ ጥራሕ እዩ ዘስተማቕራን ዝስዕስዓላን ዝነበረ ክብል ይደሊ። ትማሊ እውን ብክቡር ቆንስል ሃገረ ኤርትራ ብጻይ ኢሳያስ ገብራይ ብዛዕባ ስርሓት ቤት ጽሕፈት ኤምባሲን ሕግታትን መምርሒታትን ዓቢ መግለጺን ሰሚናርን ድሕሪ ምግባር፣ ከምቲ ወትሩ ብሙዚቃን ብባህላዊ ጉዳያትን ክሳብ ሰዓት 1 ናይ ለይቲ ክካየድ ጸኒሑ። ሰንበት ግን ናይ መዛዘሚን ናይ መዕጸዊን ስለ ዝኾነ ሰብ መሊኡ ተጀሚሩ። ኣብ ስታት ቁሩብ እታ ጸሓይ ቁሩብ ስታይ ምስ በለት ከኣ ዝሕል ዝሕል ምስ በለት ሰዓት 6 ብናይ ሽወደን፣ ሰዓት 7 ብናይ ኤርትራ እቲ ምትእኽኻብ ብምቕጻል ናይ መዛዘሚ ስነ ስርዓት ክግበር እዩ ማለት እዩ። ዑስማን ጉላይ፣ ኣብኡ ዘለዉ ሰባት ከም ዝገለጹለይ፣ ፌስቲቫል ኤርትራውያን ኣብ ምሉእ ዓለም ጥሙራትን ንሓደ ዕላማን ዝንቀሳቐሱን ዝሓብሩን እንድዮም። ግን ብኣንጻሩ ከኣኒ ነቲ ጥርናፈ፣ ነቲ ጥምረት፣ ነቲ ውህደት ዝቃወሙ ሓደ ክልተ ኣይሰኣኑን እንድዮም። እዚ ፌስቲቫል ግን ለዘበን ከምዚ ዝተሓበረኒ ናይ ብሓቂ መሊስሎም እዩ። እቲ መንእሰይ ኤርትራዊ ዘሎ ብምልኡ መሊስሎም እዩ። ምኽንያቱ ኣብዚ ፌስቲቫል እዚ ምርካቡ። ካልእ እንታይ መልእኽቲ የመሓላልፍ ትብል? እንታይ መስለካ፣ ካብዛ ዝበልካያስ ንእሽተይ ክምልኣልካ እንድሕር ኮይነ፣ እወ። ሓንቲ ኦሳ ትበሃል፣ ሓንቲ ዘይትረብሕ፣ ዋላ ሓንቲ ቦታ ዘይብላ ናይ ፖለቲካ ነጥቢ ነጥፍ ኣለኹ ኢላ ብሽም ህዝቢ ኤርትራን ብሽም ሃገረ ኤርትራን ንክትፍለጥ ዝደለየት ሓንቲ ረብሓ ዘይብላ ሰበይቲ ሲ ሰላማዊ ሰልፊ ክገብር እየ ኣንጻር እዚ ፌስቲቫል፣ ፌስቲቫል ክወሃቦም ይብሎምን። እዚኦም ኤርትራውያን ገንዘብ ደሊቦም ነቲ ኣብ ኣስመራ ዘሎ ስርዓት እዮም ዝሰድዎ ገለ መለ ኢላ ብዙሕ ክትዛረብ ክትጽሕፍ ኣብ ጋዜጣታት ቀንያ። እቲ ዝገርመካ ጀኔቫ ክንከይድ ከለና ቅድሚ 7 8 ዓመት ሺላ ዝብልዋ እታ ናይ ሂዩማን ራይትስ ትበሃል ዝነበረት፣ እወ። ሺላ ፈሺላ ንብላ ነርና። ነዚኣ ከኣኒ ኦሳ ሓንኪሳ ኢልናያ ኣለና እሞ ሰለስተ ተጋሩ ጥራሕ ሒዛ ስለ ዝመጸት ሰንቢዳስ ንዶም መንእሰያት ከምቲ ዝበልካዮም ምስ ረኣየት ሰንቢዳስ ምስቶም ተጋሩ ተቋይቓ ኤርትራውያን ኣበይ ደኣ ኣለዉ ዝቃወሙ ኢላ ኮርያ ምስኣቶም ተባኢሳ ተመሊሳ ከምታ ዝመጸት ተዓዝር ኢላ ከይዳ ማለት እዩ። ስለዚ ሕብረት፣ ስምረት፣ ሓድነት ህዝቢ ኤርትራ ብፍላይ ከኣ ከምታ ዝበልካያ እዚ ኩሉ መንእሰይ ሃገሩ ገዲፉ ስለ ዝመጸ ናብኣቶም ዝጽጋዕ ዝመስሎም ዝነበረ ዓቢ ፍሽለት ከም ዝገበረሎም ኣርእይዎም እዩ ብተግባር። ዑስማን ጉላይ፣ ከምቲ ኣብ ወጻኢ ዘለኹም ሕቡናት ኤርትራውያን፣ ሃገር ብኣኹም ሕብንቲ እያ፣ ህዝብና ኣብዚ ውሽጢ ዘሎ እውን ብኣኹም ሕቡን እዩ። ናይ ሕቡናት ሕቡን ከኣኒ እቲ ጅግና ሓይልታት ምክልኻልና እዩ። ኣብዚ እዋን እዚ ከም ትፈልጦ ሃገር ኣውሒሱ ሃገር ስለ ዝርከብ፣ በዚ ኣጋጣሚ እዚ ልክዕ፣ ልክዕ፣ እወ፣ መልእኽቲ እንተለካ ክሓተካ ኢለ እየ። ኣብጺሖምልና እዮም። እወ። መልእኽቲ ኣብጺሖምልና እዮም ኣመሓደርቲ ዞባታት፣ ካብ ሓይልታት ምክልኻል ኤርትራ፣ ካብ ህዝቢ ኤርትራ፣ ካብ ውሽጢ ሃገር ኤርትራ ዝመጸ ሰላምታን መልእኽትን ተቐቢልና ኢና ኩላና። እወ። ኣብ ብምሉኡ እቲ ህዝቢ ተቐቢልዎ እዩ፣ ሰሚዕዎ እዩ። ብጣዕሚ ዕጉብ እዩ፣ ሕጉስ እዩ። ኩሉ ግዜ ከኣኒ ኩሉ ድሕሪ ሃገር ስለ ዝብል እቲ ኤርትራዊ ኣብ ዘልዩ ሃልዩ ንኤርትራ ዝኾነላ እምበር ትኾነለይ ኢሉ ዝጽበ ሰብ ከም ዘየለ ይኣምን እየ ከም ዑስማን። እወ። ስለዚ ኣብ መወዳእታ እንታይ ተመሓላልፎ መልእኽቲ ኣሎ? ዘመሓላልፎ መልእኽቲ እንተሎ ኣብዚ ኣብ ወጻኢ ዘሎ ህዝብኹም ጸኒዑ የጸንዕ ዝያዳ ከም ዘሎን እመኑ፣ ዕገቡ፣ ኣጆኹም፣ ንሕና እውን ብኣኻትኩም ዕጉባት ኢና። ብፍላይ ሓይሊ ምክልኻል ኤርትራን ህዝቢ ኤርትራን ኣብ መላእ ኤርትራ ዘሎ ብኡ ሕጉሳትን ዕጉባትን ከም ዝኾንና፣ ሳላ መሪሕነትና፣ መሪሕነት ህዝባዊ ግንባር ከኣ ዝደፍረና ከም ዘየለ ተኣማሚንና ኢና፣ ቀሲንና ንድቅስ። ሕራይ ዑስማን ጉላይ፣ ንዓመታ ከምዚ እዋን ክኾነልኩም ሰናይ ትምኒተይ ይገልጽ። ስለቲ ዝሃብካኒ መብርሂ ብዛዕባ ፌስቲቫል ሃገራት ስካንዲኔቭያ ኣብ ስቶክሆልም ሽወደን ዝካየድ ዘሎ፣ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። የቐንየለይ ገብረመስቀል ሓወይ፣ ሰላምታ ንኹሎም ብጾትካ። ሕራይ የቐንየልና። ማለም ንዓንሰባ መጻኩም ከበድኩኒ ጋሻኩም ክልኩም። ማለም እንደንከልያ መጻኩም ከበድኩኒ። ካብዚ ካብ ኣስመራ ገረመስቀል ገረዝጊሄር እድውል ኣለኹ። ከመይ ኣለኺ? ብጣዕሚ ጽቡቕ፣ ብጣዕሚ ጽቡቕ። ከመይ ኣለኹም ንስኹም? ግርም ኣለና፣ ግርም ኣለና። ሰናይ ክራማት ተዓጂብና ኢና ንደውል ዘለና። ግርም ክራማት ኣሎ ኣብ ኤርትራ። ኣልሓምዱሊላህ። ከዲጃ፣ ካብ ክሽነ ኣውፅኤኪ፣ ኣብ ክሽነ ጸኒሕኪ፣ ክሽነ ዘለኹ ኢልኪ ነርኩም። እስኪ ግለጽለይ እስኪ፣ ኣብ ክሽነ እንታይ እንታይ ምድላዋት ኢኹም ትገብሩ? ሕጂ ምድላዋት ንገብሮ ዘለና ስጋ ይቕሎ ኣሎ፣ ኣጋይሽ ክንእንግድ። እወ። እንጀራ ይጠቓለል ኣሎ። እወ። ከምኡ ከዓ ሰላጣታት ይግበር ኣሎ። ሰላጣ ትገብር ኣለዋ ብቕድመይ። እወ። ጀመርና፣ ምስ ኣይጀመርና። ደሓን ኣይተሓዘለይ። ኣብ ካሳ ስለ ዘለኹ ከዓ ይሓትሉ ስለ ዘለዉ እዮም። ኣይተሓዘለይ። ደሓን እንዳ ሰራሕኪ ተዛረቢ፣ ጸገም የለን። እወ፣ ኣይጀመርናን። ሜስ ኣይተጀመረን ኣሎ። እወ። እወ። ኣዎ፣ እወ። ከዲጃ። እወ። ይሓቱ ስለ ዘለዉ እዮም። ሜስ ይሓቱ ኣለዉ። እሞ ሓንሳብ እንደ ደዋ ብልዮ፣ ሓንሳብ በልዮም። ኦኬ፣ ኢለዮም ኣለኹ። እወ። ከምቲ ሎሚ መዛዘሚ ናይ ፌስቲቫልኩም እዩ። ሎም መዓልቲ መዛዘሚ ናይ መበል ኣርባዕተ መዓልቲ ካብ ሓሙስ ጀሚርና፣ ሓሙስ ከፊትናዮ፣ ዓርቢ፣ ቀዳም፣ ሎሚ ሰንበት መበል ራብዓይ መዓልትና እዩ ሎሚ። እወ። ሕጂ እቲ ተሳትፎ ናይቲ ህዝቢ ከመይ ነይሩ? እዚ ኣርባዕተ መዓልቲ ከዲጃ፣ ተሳትፎ ናይቲ ህዝቢ፣ ናይቶም ህፃናት፣ ናይቶም መንእሰያት መዛዘሚ ስለ ዝኾነ ሲ፣ እዚ ኣርባዕተ መዓልትታት ከመይ ነይሩ? ዋ፣ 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 መግለፂ የብሉን፣ መግለፂ የብሉን። እመነኒ፣ ተሓጎሱ ከም ናይ ሎሚ ፌስቲቫልና ፍልይ ዘብሎ እንተሎ መንእሰያት እዮም ሎሚ ተኳዕዮምና። ከምዚ መንእሰይ ኣነ ርኤ ኣይፈልጥን እየ ብምንም ተኣምራት። እወ። መበል 24 ዓመት እዩ ዝበዓል ዘሎ፣ ግን ካብዚ ዝሓለፈ በዓላት ፍልይ ዘብሎ እንተይልካኒ እዚ መንእሰይ ኢና ነእንግድ ዘለና። ህፃናትን መንእሰያትን ዝገርመካ መዓልታዊ ካብ ሓሙስ ኣትሒዝና ካብ 4000 ክሳብ 5000 ጋይሽ ኢና ንቕበል ዘለና። ኦ፣ ብዙሕ እዩ። ከዲጃ፣ መቸም ፌስቲቫል ይኹን ዋላ ካልእ ውራያት በዴታት እዩ ዝደምቕ፣ ብደቂ ኣንስትዮ እዩ ዝደምቕ። ከመይ ነይሩ ተሳትፎ ናይ ኣዴታት፣ ናይ ደቂ ኣንስትዮ ብሓፈሻ ኣብ ትሕቲ ሃማደ ተጠርኒፍክን ዘለኽን ደቂ ኣንስትዮ ተሳትፎኽን ከመይ ነይሩ? ናይተን ካልኦት እውን? ናይ ብሓቂ፣ ናይ ብሓቂ እንታይ እሞ ክብለካ፣ ሕጂ በዚአን ክልተ ቃላት ናይ ሸቐልቀል ክገልጸን ከለኹ፣ ምናልባት እቲአን ኮፍ ኢለን ኣብ ቅድሚ ቴሌቪዥን ዝሰምዓኒ ይቕየማለይ ይኾና። ታሪኽን ግን ባዕለን ስለ ዝፈልጥኦ፣ ኣዴታት ብፍላይ ሃማድኤ፣ ከምኡ እውን ብሓፈሻ ደቂ ኣንስትዮ ኣብ ቃልሲ ዘበርከትኦ ናጽነት ዳርጋ ኩላና ነርናዮ እንዲና። እወ። ግን ደቂ ኣንስትዮ ዘይተሓወሶ ነገር ማለት መቐረት የብሉን። ኣይሰልጥን እዩ። ደቂ ኣንስትዮ ከዓኒ ውፉያት ኢና። ብፍላይ ኣዴታት ሎሚ ኣደ ኮይነ ክሪኦ ከለኹ ሓቂ ሓይሽ ናይ ብሓቂ ከቢድ እዩ። ብፍላይ ከዓ ኣብ ሃገርካ ዘይኮነ ኣብ ወፃኢ በዚ ሓደ ጸቕጢ ናይ ስድራ ቤት ኣሎ፣ ናይ ቆልዑ ኣሎ፣ ናይ በዓል ቤት ኣሎ፣ ኩሉ ነገር ሓዳር ምስ ገበርካ ነቲ ናይ ገዝአን ናይ ገዛና ክኢልና ናይ ሃገርና ከዓ ልዕሊ ኩሉ ኢና ንሰርሖ ንሪኦ። እመነኒ፣ እመነኒ፣ ብደቂ ኣንስትዮ እዩ ኩሉ እዚ ዳሳት፣ እዚ ዝተፈላለየ ዳሳት ብደቂ ኣንስትዮ እዩ ዳርጋ ዝካየድ ዘሎ። ታራ ናይ ጓል ኣንስተይቲ ብክልተ ቃል ኣብዛ ሕጂ ዘለኹዋ ህሞት ዝገልጾ እንድሕር ኣነ ዝገልጾ ኮይነሲ ኣቃሊለዮ ማለት እዩ። ታራ ናይ ደቂ ኣንስትዮ ግን ከምዚ እንታይ እሞ ክብለካ ወሰን የብሉን። እመነኒ፣ ክልዕድ ኢለ ዘይኮንኩስ ንነብሱ ዝንእስ ሰብ የለን። ግን ብሓፈሻ ክትሪኦ ከለኻ ደቂ ኣንስትዮ ኣዴታት ኣደ ዘይተሓወሰታ ውራይ ውራይ ኣይኮነትን። ነጸብቕ ንሕና፣ ንሽፍን ንሕና፣ ንኩሉ ነገር ነማቕሮ ጓል ኣንስተይቲ እያ፣ እመነኒ። እወ፣ ሕራይ ከዲጃ ኣሕመድ፣ ከምቲ ክትገልጽዮ ዝጸናሕኪ ናይ ለዘበን ፌስቲቫል ተኣምራታዊ ቅያ ምንባሩ ኣሽሓት መንእሰያት ዓሲሎምኹም፣ ውሒዞምኹም። እዚ ከዓኒ ሓበን ናይቲ ኤርትራውያን፣ ብፍላይ ከዓ ሓበን ናታትኩም ዘካየድኩሞ ጎስጓስ፣ ዘካየድኩሞ ቃልሲ፣ ዘካየድኩሞ ውጽኢቱ እንድዩ። ነዞም ሰናይና ዘይደልዩ ወይ ነዞም ጽቡቕ ናይ ኤርትራ ዘይደልዩ እንታይ መልእኽቲ የመሓላልፈሎም ትብሊ? ወላሂ ሰናይና ዘይደልዩ፣ ዋ፣ እንታይ እሞ ሕማሞም ይፈወሱ፣ ሕማሞም የልዕለሎም፣ ምሕረት የውርደሎም እየ ክብል። እቲ ወዲ ሰብ እቲ ምስ ረብሓ ናይ ውልቂ ሃገር ከወዳድራ የብሉን። ውልቂ ንውልቂ እንድሕር ንሓስብ ኮይና ሽና ማለት ተረዲእካኒ። ሃገር ልዕሊ ኩሉ እያ። ሃገር ንሃገር ዝሓስብ ከኣ ንህዝቡ ኣይሓስብን እዩ። ህዝብን ሃገርን ፈላልዩ፣ ህዝብን ሃገርን መንግስትን ፈላልዩ ዝኽእል እዚ ዝርኢ እዚ ሕሙም እዩ እሞኒ ኣምላኽ ምሕረት የውርደሉ ኢለ እዩ ዝደሊ። ምስኣ ኣስዕብ ኣቢለ ነዚ በዓል ከምዚ ከይበሃል ዝጸዓሩ ሰባት ብዙሓት ነይሮም ክብለካ ኣይክእልን እየ። ስለምንታይ ምተረኣዩ ነይሮም። ሕጂ ትማሊ ተጸቢናዮም ነይርና ተቃወምቲ ክመጹ። ወላሂ ልዓዚም ብዘይ ሓሶት ይብለካ ኣለኹ። እታ ምስታ ጻዕዳስ ክልተ ሰለስተ ሰባት እዮም መጺኦም። እቲ ፖሊስ ካብኦም ይበዝሕ ነይሩ ዝሓለዎም፣ ዝሕልዎም ዝነበረ። እሶም ግን ክልተ ሰባት ድዩ ሰለስተ ሰባት፣ እታ ጻዕዳ ከዓኒ ሽማ ደይጥዕም ኦሳ ትበሃል። ዝገርመካ ኦሳ ግን ኤን ወሲኽካሲ ኦስና ብሽወደንሲ ኣድጊ ማለት እዩ። ንሕና ነዚ ፈስቲቫልና ሓደ ኣድጊ ሽሙ ጠጠው የብለና ደይኮነ፣ ሓደ ኣንበሳ ሽሙ ከማን ጠጠው ኣየብለናን እዩ ንዓና ህዝቢ ኤርትራ። ከድጃ፣ ሕራይ እሞ እቲ ፈስቲቫልኩም ኣብ ምዝዛሙ እንድዩ? ምናልባት ከምቲ ኣብ መጀመርታ ምሕጓስ ደስ ደስ ዝነበረ፣ ኣብ ግዜ ምስንባት፣ ኣብ ግዜ ፈስቲቫል መዛዘሚ ከዓኒ ምድፍናቕ ክህሉ እንድዩ፣ ናይ ግድን እንድዩ? ከመይ ይስምዓኪ ኣብዛ ሰዓት እዚኣ ክዛዘም እዩ እንዳበልኪ ክትሓስቢ ከለኺ? ወላሂ ልዓዚም እንታይ ክብለካ፣ ግዜ ዝምጠጥ ኮይኑ እተትምጠጥ ነይሩ ንሰሙን ክጸንሕሲ ምደለኹ ነይረ። ምስዚ ህዝቢ ብፍላይ ሕጂ እንታይ ዝስምዓካ፣ ልክዕ ኣብ ኤክስፖ ዘለኹ ኮይኑ ዝስምዓኒ። ሓቂ ኣብ ኤሪትራ ዲና ዘለና ወላ ኣብ ኤሮጳ እየ ዘለኹ ኢኻ ትብል። ኩሉ ጸሊም ርእሲ፣ ብጻዕዳ ርእሲ፣ ብጻዕዳ ገጽ ኢኻ ኣብቲ በቦታና፣ ማለት መሳርሕትና ድዮም መናብርትና ኩሎም ተዓድዮም። ስለዚ ሎሚ ግን ከምዚ ኩሉ ጸሊም የማንካ ጸጋምካ ክትሪኦ ከለኻ፣ እሞ ኸዓ ካብዚ ክትፈላለ ናይ ብሓቂ ሕብጭብጭ እዩ ዝብለካ። ግን እንታይ ኮይኑ፣ እሳ እታ ለሚድናያ እንዲና፣ ኣርባዕተ መዓልቲ ብኸምዚ ነሕልፍ፣ ብድሕሪኡ ገገዛና ስራሕና፣ እታ ትመጽእ ዘላ ዓመት ከ ብኸመይ ከነሕልፎ ኢና፣ ንዓኣ ኢና ንሓስብ። ግርም፣ ግርም፣ ግርም። ሕጂ ሽዑ እንታይ ይኾነና፣ ተስፋ ኮነና ማለት እዩ። እወ። ከዲጃ፣ እሞ ኣብዚ ውሽጢ ሃገር ዘሎ ህዝቢ፣ ብዓቢኡ ከዓኒ ጅግና ሓይልታት ምክልኻል ኤርትራ ሃገሩ ኣውሒሱ ደው ኢሉ ኣሎ እሞ፣ በዚ ኣጋጣሚ እዚ እቲ ዕድል ንዓኺ ክህበኪ፣ ተመሓላልፍዮ መልእኽቲ እንተሎ ከዲጃ? መርሓባ። ንምክልኻልና ዘመሓላልፎ መልእኽቲ እንድሕር ኣሎ፣ ኣጆኹም ህዝቢ ኤርትራ ኣብ ወጻኢ ዘሎ ኣብ ጎንኹም ኣሎ፣ ኣብ ጎንኹም ትንኣስ ትዕበ ኣብ ጎንኹም ኢና ዘለና ኢና ክብሎም ዝኽእል። ኣብዚ ከዓኒ ብደረጃ ውዳበ ንዞባ ኤሮፓ ኣነ ሓላፊት ናይ ውዳበ፣ ነዚ መንእሰይ ከኣ ተመሊሱ ካብዚ ኤሮፓ ተመሊሱ ንኽሕግዘኩም ንኸብርየኩም ከዓኒ ንገብሮ ዘለና ጻዕሪ ወሰን ስለ ዘይብሉ ኣብሽሩ፣ ኣብሽሩ ሕራይ። እየ ክብሎም ዝደሊ። ካልእ ንህዝቢ ኤርትራ ካልእ ከምኡ። ሕራይ ከዲጃ ኣሕመድ፣ ብሽም ሰማዕቲ ድምፂ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። የቐንየለይ፣ የቐንየለይ። መርሓባ፣ ማዕ ሰላማ፣ ቻው። ለምን ዓንሰባ መጻኩም ከበቱኒ ጋሻኩም ክልኩም። ለምን ደንከልያ መጻኩም ከበቱኒ ጋሻኩም ክልኩም። ሄሎ። ሄሎ፣ ሄሎ። ሄሎ፣ ኢሳያስ ብርሃነ ካብ ስቶክሆልም ሽወደን። ከመይ ትኸውን? ከመይ ኣለኻ? ብጣዕሚ ጽቡቕ፣ ብጣዕሚ ጽቡቕ፣ ጽቡቕ ኣለና። ብጣዕሚ ጽቡቕ ኣለና። ብሓሙስ ዝተኸፍተ ፈስቲቫልኩም ከመይ ነይሩ እቲ ሃዋህው እቲ ፈስቲቫል? ሕራይ፣ ክትገልጾ እኳ ቀሊል ኣይኮነን። ምኽንያቱ ኣዝዩ ብፍሉይ ዝኾነ ውዕዉዕ ሃገራዊ መንፈስ፣ ኤርትራዊ መንፈስ ዝወነነት ፌስቲቫል እዩ ዘሕልፍ ዘሎ። ናይ ተሳተፍቲ ቁጽሪ ኣዝዩ ካብ መጠን ንላዕሊ እዩ ነይሩ። ተሳትፎ ካብ ምሉእ ኤውሮጳ፣ ካብ ምሉእ ሽወደን፣ ስካንዲናቭያን ተሳተፍዎ ነይሮም። ዝተፈላለየ ባህላዊ ምርኢት፣ ኤግዚቢሽን፣ ኩሉ ብፍላይ ኣሎ ዝበሃል መንእሰይ ተሳቲፉሉ። ብኩሉ ቀረቡ ድዩ ስኒት፣ ጥምረት ኤርትራውነት ዘመስከረ ሓደን ሓደን ዘይብሎ እዩ ሓሊፉ ፌስቲቫልና እሞ ብጣዕሚ እንድዒ ኣነ ኣዝዩ፣ ኣዝዩ፣ ኣዝዩ ካብ ዝሓለፈ ፌስቲቫላትና ብቁጽሪ፣ ብዓይነቱ፣ ሃገራዊ ሓድነት መዐቀኒ መንፈስ ናይቲ ኤርትራዊ ብምሉኡ ፍሉይ ዓይነት ስምዒት ኣሕዲርለይ። እወ። እንታይ ኢልና ንዛረብ ኔርና፣ ምስ ገለገለ ሰባት ሲ ከምዚ ዓይነት ፌስቲቫል እዚኣ ከም ቅርሲ ክትከውን እያ ኢልና እውን ከነዕለሉ ጸኒሕና እሞ፣ ብጣዕሚ ብጽቡቕ ስጋብ ሕጂ። ድሕሪ መዛዘሚ እንታይ እዩ ክመጽእ እዩ ኢሉ ሰብ ይሻቐል ኣሎ። ከመይ ጌርና ክንፈላለ? ሰዓት 10፣ 11 ኣቢሉ እዩ ክዛዘም እሞኒ፣ ንኸይትዛዘም ገለ ነገር ከምኡ ዓይነት ስምዒት ዝፈጥር ኣሎ። ኩሉ ምድላዋት እንተገይሩ ኣሎ፣ ናብ ምዝዛም ገጽና ኢና ንኸይድ ዘለና። እቲ ምድፍናቕ ድሮ ተጀሚሩ ንኽብል ደልየ። ሕራይ ኢሳያስ ብርሃነ፣ ከምቲ ኣብዚ ኣብ ውሽጢ ሃገር ሓማውቲ ክመጻ እንከለዋ፣ እተን ሰብ ገዛ "ሕደራ ሕደራ ክንላለ" ዝብላ፣ ምናልባት ንስኻትኩም እውን ወጋሕ ደይተብልዋ እዛ ሰንበት ናብ ሰኑይ ተወግሕ። ምኽንያቱ ከምቲ ዝበልካዮ እቲ ምድፍናቕ ነዊሕ እዩ። ድሕሪ 2 ዓመት ናይ ኮቪድ-19 እዩ ዝካየድ ዘሎ። ሰብ ብዙሕ ግዜ 2 ዓመታት እዩ ተፈላልዩ ጸኒሑ። ስለዚ ናይ ግድን እዩ ከምቲ ኣብ መጀመርታ ደስ ደስን ታሕጓስን ዝነበረ ኣብቲ ምፍላይ ካብ ምድፍናቕ ክህሉ እንድዩ። ስለዚ ደይትመጥዎ እቲ ግዜ። ጽቡቕ እዩ ኩሉ። ጽባሕ ሰኑይ ብምዃኑ ናይ ስራሕ ኩነታት ገያሾ ካብ ዝተፈላለያ ከተማታት ዝመጹ ግምት ኣእቲኻ፣ እቲ ተወፊዩ ዝሰርሕ ዘሎ ናብቲ ቀጽሪ ፌስቲቫል ሰኑይ ምስ ጀመረ እዩ። ሰሙኑ ቀሪቡ 24 ሰዓት ኢኻ ትሰርሕ፣ ናይ 2-3 ሰዓት እንተዕረፍካ እቲ ተዕርፈሉ። ንደልዮ ኢና፣ ድኻምና እውን ይጽብጽብና። ሓጎስ ህዝብን ከምዚ ዓይነት ፌስቲቫል ኣሕሊፍካ እቲ ድኻም እውን ኣይረኣየካን እዩ። እንታይ ደኣ እዩ፣ ገያሾ ኣለዉ፣ ናይ ስራሕ ኩነታት ኣሎ፣ ኣይዛዘምን እዩ እውን። ሰዓት 10 ድሕሪኡ እውን ክቕጽል እዩ። ኣብ ንእስ ዝበለ ኮሚኒቲታትን ገለን ክቕጽል እዩ ክብል እዩ። ሕራይ። ኢሳያስ፣ እዚ ፌስቲቫል እዚ ካብቲ ካልእ ዓመታት ፍሉይ ዝገበሮ፣ እዚ ድምቀት እዚ ካብ ምንታይ እዩ ተበጊሱ? ፍሉይነቱሲ ስለምንታይ እዩ ከምዚ ናይ ብሓቂ ኣዝዩ ኣደናቒ ዝኾነ? እንታይ እዩ፣ ሓደ፣ ካብ ዓዲ ዝለኣኽኩምልና ሓያላት ዝኾኑ ስነ ጥበባውያን፣ ልዑል ሃገራዊ ፍቕሪ ዘለዎም፣ ንህዝቦም ከዕንግሉ ዝመጹ ብምዃኖም፣ ኣብ ገጾምን ኣብቲ ኣብ ሃገር ዝጻወትዎ እዚ ናፍቖት ኣለና። እወ። ካልኣይ፣ ዘለናዮ መድረኽ ህዝቢ ኤርትራ፣ እቲ ጅግና ሰራዊት ኤርትራ፣ ንምሉእ ኤርትራዊ ኣብ ደገ ዘሎ ኣብ ርእሲ ዝነበሮ ኩርዓት፣ ኩርዓት ደሪዑሉ። እወ። ሓበንና ኣብ ዝለዓለ ጥርዚ በጺሑ ኣሎ። ዝኾነ ይኹን ሰብ ምናልባት ወላ ኣብ ትሕቲ ሃገራዊ ስምዒት ይኹን ገለ እዚ ጉሪምሪም ተሪፉስ ዝኾነ ኣብ ልቡ ዝምለሰሉ ዘሎ ምልኣተ ሓደ ልቢ ኤርትራውያን ኣብታ ኣርባዕተ ነጥቢ ዝበጽሐትላ መድረኽ ብምዃና ዝያዳ ውዕዉዕ ገይርዎ፣ ህቡብ ገይርዎ፣ ንኹሉ ከኣ ኣብ ሓደ ዓሲሉሉ ኣሎ። ሕጂ ሎሚ መጺኡ እንደይ ብፍሉይ ብዝኾነ ይኹን መገዲ ክሪኦ ዝኽእል ኣካል ኣይነበረን። ኩሉ ኤርትራ ኤርትራ ዝዝምር ኣሎ። ቆልዓ፣ ዓቢ፣ ሰብኣይ፣ ሰበይቲ፣ ወላ እውን ሓደ ክልተ ኣጋጣሚታት ተረኺቡ ወይ ብገለ መስመሮም ስሒቶም ዝጸንሑ መጺኦም ነዚ ህዝቢ እዚ ካብዚ ህዝቢ ተፈሊና እንታይ ሓይጣት እዩ ነይሩና፣ እንታይ ዝበለ ጌጋ እዩ ነይሩና ዝበሃል ዘሎ ኣብ ርእሲ ምዃኑ እቲ ኤርትራ ላዕለዋይ ኢድ ሒዛቶ ዘላ ኣብዚ እዋን እዚ ኣብ ኩሉ መዳያት እዚ እውን ንገዛእ ርእሱ ናቱ ሰሓብነት ፈጢሩ እዩ። ኣብ ርእሲኡ እቲ ናፍቖት ናይ ኮቪድ ዝነበሮ ኩሉ እኩብ ድምር፣ ብሓጺሩ እንታይ ክብሎ ደሊ፣ እኩብ ድምር ኤርትራን ኤርትራውነትን ተዓዊትሉ ዘሎ ዘምጽኦ ስሕበት ኢለ ምገለጽክዎ ብወገነይ። ኢሳያስ ብርሃነ፣ እሞ ነዚ ኣብ ውሽጢ ዘሎ ህዝቢ ከምኡውን ሓይልታት ምክልኻልና እንታይ ትብሎ? ዘረባና ለይትን መዓልትን እንተ ደኣ ኮይኑ፣ ብፍላይ ኣብዚ እዋን እዚ ነቲ ምዑት ህዝቢ ኤርትራ ዘይጸዓት፣ ዘይዕጸፍ፣ ኣብ ትሕቲ ዝኾነ ይኹን ኩነታት ዓደይ፣ ሃገረይ፣ ህዝበይ ዝብል ሓበነይ ኣነ ብቓል ክገልጾ ኣይክእልን እየ። ብስምዒት ወይ ብንብዓት ማለት ሓደ ሓደ እዋን ንብዓት እውን መግለጺ ክስታይ ስለ ዝኾነ ሓበንና ላዕሊ እዩ። እወ። ኣብ ናይ ህዝብና ሓድነቱ ጠርኒፉ ንጸላእቱ ናይ ምምካት ዘለዎ ብቕዓት። ሓይልታት ምክልኻል ኤርትራ ኣብዚ እዋን እዚ ዝኾነ ኤርትራዊ ኣብ ደገ ዝርከብ ኣብ ልቡ እዩ ስፊርዎም ዘሎ እሞኒ፣ ነዞም ኣናብስ እዚኦምሲ እንታይ ክገብረሎም እኽእል? ኣብዚ ኮይነ ኣነ ከ እንታይ ዓቕመይ ዝፈቕዶስ እንታይ ከበርክት እኽእል ዝብለሉ ደረጃ ኢና በጺሕና ዘለና። ምዑት ጅግና፣ ሕጹብ መዓንጣ፣ ዋልታ ሃገር ኮንካ ሃገር ኣድሒንካስ ሃገር ኣብ ዝበረኸ እዋን ኣብጺሕካያ ኣለኻ እሞ ሞጎስ ይኹንካ ሰራዊት ኤርትራ። ሓበንና ኣብ ላዕሊ ኣብጺሕካ። ዝኾነ ኤርትራዊ ቆልዓ ይኹን ዓቢ፣ ጓል ትኹን ወዲ፣ ሓይልታት ምክልኻል ኤርትራ ክሰምዕ ከሎ ፍሉይ ስምዒት፣ ፍሉይ ስምዒት እዩ ዝስምዖ ዘሎ እሞ፣ ኣነ የቐንየለይ ዶ ክብል፣ ከመስግን ድየ፣ ሕቡን ኤርትራዊ ንክኸውን ዝገበርኩምኒ ሞሳ ኮንኩም ጀጋኑና እየ ድብሎም። ሕራይ ኢሳያስ ብርሃነ ካብ ሽወደን ስቶክሆልም፣ ካብ ቀጽሪ ፈስቲቫል ኤርትራውያን፣ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። ንዓመታ ከምዚ እዋን። ኣሜን። የቐንየለይ ኣነ እውን። ለምን ዓንሰባ መጻኩም ከበቱኒ ጋሻኩም ክልኩም። ለምን ደንከልያ መጻኩም ከበቱኒ ጋሻኩም ክልኩም። ሄሎ ዳዊት ነኣምን፣ ከመይ ኣለኻ? ኣነ ብጣዕሚ ጽቡቕ ኣለኹ። ካብ መጠን ንላዕሊ ሕጉስ መንፈስ ዘለኹ ስራሕ ይጽበ ኣለኹ። ዳዊት ነኣምን፣ እቲ ፈስቲቫል ኣዝዩ ውዕዉዕ ምንባሩ፣ ድሕሪ ናይ 2 ዓመት እገዳታት ኮቪድ-19 ምክያዱ ኣዝዩ ውዕዉዕ ምንባሩ፣ ብዙሓት መንእሰያት ከኣ ከም ዝዓሰልኹም ምስ ኣርባዕተ ኣባላትኩም ቃለ መሕትት ኣካይደ ንህዝቢ ኤርትራ ኣብ ውሽጥን ወጻእን ገሊጾም ነይሮም። ሕጂ ከኣ መዛዘሚ እንድዩ። እስኪ ናይ መዛዘሚ ከመይ ይዛዘም ኣሎ? ሕጂ ኣብ ከተማ ስቶክሆልም ዳርጋ ክብድ ዝበለ ጸሓይ እዩ ዘሎ። ህዝቢ ሰዓቱ ጀሚሩ ኣሎ። ካብ ሕጂ ዝበዝሕ ግዜ ድሕሪ ሰዓት 4 ገለ እዩ ዝመልእ ህዝቢ። ምኽንያቱ ዳርጋ ስጋዕ ወጋሕ ኣብዚ ስለ ነሕልፎ፣ ሕጂ በብቑሩብ ክኣቱ ጀሚሩ ኣሎ። ምሕዳርኩም እዩ ማለት እዩ? ኣጀማምራ እዩ ዘሎ። ምምሳይና እወ። እሞ ዳዊት፣ ፈስቲቫል ኩሉ ግዜ ፍስሃን ደስደስን ጥራይ ዘይኮነሲ፣ ብዙሕ ፍልጠት ትቐስመሉ፣ ካብ ውሽጢ ሃገር ናባኹም ዝመጹ ኣመሓደርቲ ዞባታት ኤርትራ ከኣ ምሳኹም ቀንዮም ኣለዉ እሞ፣ ሰሚናራት እንድሕር ተኻይዱ ቀንዩ ወይ እንታይ እንታይ ቀሲምኩም ካብኦም፣ እንታይ መግለጺ ሂቦምኹም? ኣመሓደርቲ ዞባታትና ብዙሕ ዝጠቅም ሓበሬታ ተዋሂቡ። ትማሊ መዓልቲ ከኣ እቲ ዝበዝሕ ህዝቢ ዘገድሶ ብቆንስላዊ ጉዳያት ሰፊሕ መግለጺ ተዋሂቡ። መብዛሕትኡ ሕጉስ ነይሩ ማለት እዩ። ኣብዚ ክሳብ ሎሚ ዝቐጸለ ፈስቲቫል ተሳትፎ ናይቶም መንእሰያት ናይ ህጻናት ከመይ ኣሎ? ልዕሊ ኩሉ ዝገርመካ፣ ኣነ ክነግረካ፣ ልዕሊ 800 ካርቶን ቢራ ተሸይጡ እዚ ፌስታ እዚ። ሰኺሩ ደዕገርግር ኣይትርኢ፣ ዝበኣስ ኣይትርኢ። ጥርሙዝ፣ ስባር ጥርሙዝ፣ ሓንቲ ስባር ጥርሙዝ ርኤ። ካብዚ ኩሉ ክነግረካ። ቀሊለ እየ፣ ካብቶም ናይ ጽሬት ገለመለ ዝከታተሉ ነይረ። ብጣዕሚ እዩ ዝገርመካ። ዲስፕሊን ኣብ ሓለዋ ንሳቶም እዮም ዝበዝሑ። ጌጋ ዝገብር ሰብ፣ ማንም ሰብ ስለምንታይ ኢሉ እዩ ዝሓተካ። ኣብ ሽወደን ዘሎ ዲስፕሊን ማለት ኣብ ስካንዲናቭያን ፌስቲቫል ዘሎ ዲስፕሊን ብጣዕሚ እዩ ዝገርመካ። ጽቡቕ ሓልፍ ኣሎ ማለት እዩ። ዳዊት ነኣምን፣ ናይ ለዘበን ፈስቲቫል ተኣምራታዊ ምንባሩ ትማሊ እውን ገሊጾምለይ እንድዮም፣ ንስኻ እውን ትገልጾ ኣለኻ። እዚ ፈስቲቫል ናይ ለዘበን እንታይ እዩ ዘረድኣና? እንታይ እዩ እቲ መልእኽቲ ዘመሓላልፎ? መቸም ከ ከምቲ ኣቐዲማ ዝበልካያ መዓት ህዝቢ እዩ ተላዒሉ መጺኡ። እወ። ሕጂ ሲ መሊሱ እቲ ሓድነት ክስታይ ተር ዘሎ፣ ስለዚ ክትገልጾ ኣይትኽእልን ኢኻ። ሕራይ ዳዊት ነኣምን፣ ኣብ መወዳእታ እሞ እንታይ ትብሎ ኣሎ? ኣነ ዝብሎ፣ ህዝቢ ኤርትራ ብጀካ ንኽስዕር ንኽሰዓር ስለ ዘይተፈጥረ፣ እሱ ከኣ ዓለም ከኣ እንዳፈለጦ ስለ ዝኸይድ ዘሎ ብዘይ ስክፍታ፣ ንሕና ዕድመን ጥዕናን ንህዝባዊ ሰራዊትና ጥራሕ ኢና ክንብል ንኽእል። ሕራይ ዳዊት ነኣምን ካብ ሽወደን፣ የቐንየለይ፣ ክብረት ይሃበለይ። የቐንየለይ። ለምን ዓንሰባ መጻኮ ከበቱኒ ጋሻኩም ክልኮ። ለምን ደንከልያ መጻኮ ከበቱኒ ጋሻኩም ክልኮ። ለምን ጋሽ ባርካ መጻኮ ኣተሉኒ ጋሻኩም ክልኮ። ለምን ሰዋሕል መጻኮ ከበቱኒ ጋሻኩም ክልኮ። ለምን ዓንሰባ መጻኮ ከበቱኒ ጋሻኩም ክልኮ። ለምን ጋሽ ባርካ መጻኮ ኣተሉኒ ጋሻኩም ክልኮ። ኣላ ለየለቦም፣ ላለየለቦም፣ ኣላ ለየለቦም ሰናድር ጎረቦም። ኣላ ለየለበን፣ ላለየለበን፣ ኣላ ለየለበን ሰናድር ጎረቦም። ላለ ደንጎሎ፣ ወይ ላለ ላለ ደንጎሎ፣ እግልኩም ለቤላ ምን ይበሎ፣ እንሓጀ ለጆራ ምን ይበሎ፣ ምስንስ ዘዲቡ ከንኽተሎ ወክርባይ ትስለዋሌ፣ ወክርባይ ትስለዋሌ፣ ወክርባይ ትስለዋሌ፣ ወክርባይ ትስለዋሌ፣ ወክርባይ ትስለዋሌ።